ካብ ህልው ኩነታት ካብ ዓድና ወፃ ዝርከቡን ኣብ ዓድና ውሽጢ ኣብ ጎደቦና ዘለዎም ብጠቕላላ ማለት እዩ ዘለዎ ትሕዝቶታት ገለገለ ክፋሎም እስኪ ከስማዓኩም እየ መራሒ ብርጌድ ንሓመዱ ወይ ከዓ ኣብ ብርጌድ ንሓመዱ ቅድሚት ኣብ ሚድያ ዝርከቡ ሰልጠነ ግርማይን ተፈታዊ ቶክሾ ማለት እየ ምስ መምህር በየነ ገረዝጊሄር ዘቕርቦ ዘለው ሓሳብ ኣፈላላይ ኣለዎ ከም ብርግጽ መምህር ውፉይ ወይ ከዓ መምህር በየነ ዝብሎ ዘሎ ሓሳብን ሰልጠነ ዝብሎ ዘሎ ሓሳብን ብዛዕባ ባሕሪ ዝምልከት ማለት እዩ ዋነት ባሕሪ ብዛዕባ ዝምልከት ዘሰሓቦም ጉዳይ እንታይ እዩ ማለት ኣብ መንጎ ክልቲኦም ሲ ዘሎ ናይ ዘረባ ኣፈላላይ እንታይ እዩ ዝብል ኣብ ናይ ሎም ዓንቲ ጉዳይ ሒዘልኩም ካብ ዝመጻኹ ሓደ ቪድዮ ክትሪእዎ ኢኹም ማለት እዩ ንሱ ጥራሕ ኣይኮነን ኣብ አዲስ አበባ ዝነብሩ ተጋሩ ወይ ከዓ በዓል ጀነራል ጻድቃን ገለጎዝ ተዝባል ማለት እዩ መንግስቲ ኢና ክነኣቱ ኢና መስርሕና ግን ልክዕ ከም ናይ ፌደራል መንግስቲ ኣዋቕራ ናይ ሴኩሪቲ ወይ ከዓ ናይ ድሕነት ክህልወና ኣለዎ ዝብል እንትኸውን ገለገሊኦም ከም በዓል ጀነራል ዘውዱ ወዘተ ዝኣመሰሉ ከዓ ነቲ ኮንቴስትድ ኤሪያ ወይ ከዓ ኣከራኻሪ መሬት ዝበሃል ናይ ምዕራብ ትግራይ ከምኡ ኢልኩም ከይትዛረቡ ከምኡ ኢልኩም ትዛረቡ እንድሕር ኮይንኩም ዚን ትግራዋይነት ኣይውክልን ዝብል ተቃውሞ ዝገጠሞም ኣለዉ ካብዚ ውፅኢሉ ካብ ዜናታት ዓለም እውን ብጣዕሚ ዓበይቲ ዝኾነ ርእስተ ጉዳያት ኣለዎ ማለት እዩ ክሕለፉ ዘይክእሉ ነዚኣቶም ኩሎም ሓዋዊስና ናይ ሎም ዓንቲ ጉዳይ ሒዘልኩም መፅእ ኣለኹ ነዚ ቻናል እዚ ሓደስቲ ኮይንኩም ሳብስክራይብ ብምግባር ጀምሩ ክብለኩም እየ ዝደሊ ማለት እዩ ወል እንድሕር ደኣ ነባራት ኮይንኩም ድማ ሃናፃይ ርእይቶ ዝፀሓፉለይ ሰባት ኣለዉ ናይዞም ሃናፃይ ርእይቶ ዝፀሓፉለይ ሰባት ርእይቶታቶምን ዝርዝር ሓበሬቶምን ከቕርበልኩም እደሊ ኣለኹ ማለት እዩ እስክናው ንቐፅል ግርም ሃብቶም ተወልደ 6691 ሰላም ሽደን ከመይ ቀኒኻ ጠፊኻ ቀኒኻ እንኳ ዓብድሓን መጻኻ እዚ ናይ ኢሳያስ ፍትወት ወይ ፍቕሪ ኣይኮነን ኩላ ፈሪሐ ኣስሙ ትጽውዕ ብዘበን ውበ ዝጸመመ ውበን እናለሞተ ወይ ከዓ ውበን እንዳበለ ሞተ እዩ ነገሩ ዝብል ርእይቶ ኣለዎ ናይ ብሓቂ ብዘበን ውበ ዝጸመመ ውበን እናበለ እዩ ዝመውት ውበ እንዳበለ ሞይቱ ኢሳያስ እንዳበሉ ብዙሕ ግዜ ብዝሓለፈ እዋን ነገረኩም እዚ ታኢለኩም ስቶክሆልም ሲንድሮም ይባሃል ልኩምኒ ብጣዕሚ ተገሪመ ማለት እዩ ሓጎስ መኮነን 1886 ሽዱ ለብም እባ ተጋሩን ትግራይን ብኸበባ ኮካሺክ ኣይሁድን ካብ ፍጻመ ቁሪት ክሳብ ህላወ እንተስ ብኸማኒ ብኸማይን ከማኻን ወይ ብዘሞቶም ንኽንጠፍቕ ከም ዝተሰርሐና መን ይንገርካ ኣታ መጋንዒ ሸቃጣ ሓሶት ዝብል ርእይቶ ኣለዎ ማለት ሓጎስ መኮነን የቐነለይ ርእይተኻ ማለት እዩ እዚ ንውሕ ዝበለ ርእይቶ ናቱ ተመሳሳሊ ወይ ስነ ፍልጠት ዘቕርበልካ እምበር ሽደን ዘመኑ እኮ እዩ መጋንዒ መላኽዒ ዕረ ክብል ሰብ እንተኾነ በቲ ቋንቋኻ ፅሪኻ ንምዝራብ ፈትን ብናይ ሎንዶን ኣይሁዳዊ ወራሪ ኣይተንቀላውጥ እዚ ኣናፂ እዩ ሃናፂ እዩ ግን ከይትኹርሕ ድሪ ዝብል ርእይቶ ኣለዎ ማለት እዩ I don't know እዚ ሕጂ ትዘረባኻ ትርእይቶታትካ ዘሎ ናይ ምንታይ እዩ ናይ መን እዩ ቋንቋ ትብል ዘለ ሓጂ ንሕና ንዛረቡ ዘለናሲ ናይ መን ዘረባ ኢና ንዛረብ ዘለና ቋንቋ ትግርኛ ኢና ንዛረብ ዘለና ሶ ናትና ቋንቋ ኢለ ዝዛረብ ዘለኹ ማለት እዩ ካብ ወፃ ንሕር ኮይን I don't know maybe ሙሴ ፍሻለ ኣይትጥፋ እባ ዝብል ርእይቶ ኣለዎ ላይክ ኣጊርለይ ሙሴ ሓወይ ማለት እዩ ብጣዕሚ ይቐኒለይ ኩላኹም ማለት እዩ including ሶሎሞን ማለት እዩ ሳራ ኪዳነ ሰርሓሙሽተን ሽዱ ሓወይ አንበሳ ቆጽለሉ ዝብል ርእይቶ ኣለዋ ሳራ ኪዳነ ሓፍተይ ብጣዕሚ ይቐኒለይ ራፉ ታቲዮስ ብራቮ ኢሉ ላይክ ገይርዎ ለነዚ ቪድዮ ማለት እዩ እያሱ ዘውደ ጅግና ዓርከ ይቀጽሎ ኢሉ ላይክ ገይርዎ ሎ ንኹላኹም ርእይቶ ዝሃብኩን ማለት እዩ ብጣዕሚ ገይረ ዝመስክነኩም ይቐኒለይ ክብረት ይሃበለይ ከኣኽብለኩም ይደሊ ማለት እዩ እሞ ናብዚ ናይ ሎም ዓንቲ ጉዳይ ሒዘኩም ቅድሚ ምስጋረይ በዛ ትስዕ መሰጋገሪት ናብዞም ናይ ዓለማዊ ኩነታትን ዜናታትን ኣርእስተ ጉዳያት ክንሰግር ኢና ግርም እዚ ካብ ናይ ዓለማዊ ኩነታት ኣርእስተ ጉዳያት ዘሎ ዜና ማለት እዩ ገለ እንታይ እዩ ብምኽንያት ምልባዕ ሓዱሽ ዓሌት ሕማም ኢቦላ ወይ ከዓ ቡንዲ ቡግዮ ኣብ ዲሞክራሲያዊት ሪፓብሊክ ኮንጎ ትካል ጥዕና ዓለም ፍሉይ ፈተነ ክታበት ብወግዕ ጀሚሩ ኣሎ እዚ ተጀሚሩ ዘሎ ፍሉይ ፈተነ ክታበት ከዓ ንኣስታት 3748 ሰባት ብሕማም ዝተጠቕዑ ሰባት እንትኸውን ተሎ 1657 ሰባት ድማ ካብዚኣቶም ህይወቶም ሲኢኖም ኣለዉ ኣዝዩ ብጣዕሚ ዝገርም ሬሽዮ ባይ ዘ ወይ ከሰንብድ እውን ዝግባ እዩ ከብለኩም ከለኹ ሲ 1657 ኦቨር 3748 እዩ ኦልሞስት ካብ ሃፍ ከምኡ ዓይነት ከባቢ ቁፅሪ ማለት እዩ ሃፍ ናይቲ ቁፅሪ
كهافون لعلوي درجة يكون مالتي كهاف نشلي تحزبله يوم بهوتهم سينهم زلوا صوت حمام زي كبير مخانيو سلازي UN News World Health Organization WHO بمتقاس مصراي تحقي አገርና ነርና ማለት ናይ ዜና እዚ ብዛዕባ ዝምልከት ጉዳይ ትካል ጥዕና ዓለም ዘውፅኦ ወግዓው ፀብጻብ ከም ዘረጋገፀ እዩ ትሕጂ ዝሓብርኩም ሓበሬታ እቲ ናይ ክታበት ፈተነ ኣብ እንግሊዝን ካናዳን ዝተጀመረ ኮይኑ ኣብ ግብር ሙዓል እዩ ተረጋጊጹ ዘሎ ማለት እዩ ብዝሕጂ ሰዓት ስለዚ ኢቦላ ከም በሓዱሽ ሕማም ኢቦላ ማለት እዩ ኣብ ዲሞክራቲክ ሪፐብሊክ ኦፍ ኮንጎ ተላዒሉ ከም ዘሎ ዝሕብር ዜና እዩ ኣብኡ ትነብሩ ኩልኩም ጥንቃቐ ክትገብሩን በተመሳሳሊ ድማ ማለት እዩ ነዚ ጉዳይ እዚ ከቢድ ጠመተ ኸዋሃው ዝግባእ ምዃኑን እቲ ሕማም ካ ተላባዓይ ምዃኑ ብጣዕሚ ኣዝዩ ሓደገኛ ዝገብሮ ማለት እዩ ካሊ ሰራዊት ሩስያ ኣብ ልዕሊ ከተማ ኬቭን ከባቢኣን ማለት እዩ ብባላስቲክ ሚሳይል ርሑቕ መጥቃዕቲ ድሮናት ብዝፈጸሞ መጥቃዕቲ ማለት እዩ ሲቪላውያን ህይወቶም ሲኢኖም ውድብ ሕቡራት መንግስታት UN ኣብ ቀረብ እዋን ናይ ሲቪላውያን ጉድኣት ብብርቱዕ ወሲኹ ከም ዝተመዝገበ እዩ ዝሕብር ዘሎ ነዚ ጉዳይ እዚ ድማ ኦቻ UN ኒውስ ሓቢሩ ማለት እዩ ብጣዕሚ UNHCR ዝበሃሉ ድርጅታት ማለት እዩ ብዛዕባ ናይ ሲቪላውያን ሰባት ይግባአና ይዝብልዎ ብምልኦም ይዛረቡ ኣለዉ ናይ ውድብ ሕቡራት መንግስታት ናይ ሰብኣዊ መሰላት ላዕለዋይ ኮሚሽን ኣብ ዩክሬን ዘሎ ወኪል ዝሃቦ ወግዓዊ መግለጺ ነቲ ጉድኣትን መጥቃዕታትን እዩ ኣረጋጊፅዎ ዘሎ ማለት እዩ ስለዚ ካብዚ ፋክት እዚ ቼክ ብዝገበርናዮ መልክዑ ናባኻትኩም መቕሪበልኩም ዘለኹ ማለት እዩ መበል ሳልሳይ ዜና መንግስቲ ኢትዮጵያ ምስ ትካል ጥዕና ዓለም ብምትሕባር መበል 76 وعلى ويكا غواي زو افريقيا كاب نحاس 24 እስካብ 28 ኣብ አዲስ አበባ ንምትንጋድ ምድላዋቱ ጨርሶሎ ማለት ወይካ ወዲዮሎ ኣብዚ ጉባኤ ልዕሊ 600 ላዕለወት ሰበስልጣን ጥዕና ሚኒስትራት ክሳተፉ ይዝብለና ዘሎ ማለት እዩ WHO ሪጂናል ኦፊስ ፎር አፍሪካ እዩ ነዚ ጉዳይ ዘውፅዮ ዘሎ ስለዚ እዚ እቲ ጉባኤ ኣብ አዲስ አበባ ንምስላጥ ወግዓዊ ስምምዕ ተፈሪሙ ኮይኑ ናይ WHO አፍሪካ ወግዓዊ ፕሬስ ሪሊዝ ከም ዘረጋገጾ እንድሕር ኮይኑ ኸ ካብቲ ፕሬስ ዝረኸብናዮ ማለት እዩ እዚ ናይ ሎማዓንቲ ወግዒ ዝነገርኩኹም እዩ ሶ ዝሓበሬታ እዚ ሞር ፍልይ ዝበለ ናይ ጥዕና ዓለም እውን ኣመልኪቱ ምስ ጥዕና እውን ዝተሓዝ ጉዳይ ስለ ዝኾነ እዩ ማለት እዩ ኣብ ጃፓን ከተማ ሂሮሺማ ብምኽንያት መበል 31 ዓመት ሙዳቕ ኣቶሚክ ቦምብ ዝኽሪ ተኻይዱ ላዕለወት ሓለፍቲ ውድብ ሕቡራት መንግስታት ኣብ ስነ ስርዓት ተረኺቦም ዓለም ካብ ናይ ኒውክሌር ሓደጋ ናጻኽት ኮንን ሰላም ክሰፍን እዮም ጻውዒ ተቕሪቦም ማለት እዩ UN ኒውስ ነዚ ምንጭ ገይሩ ሓቢርዎ ዘሎ ወኪል ጸጥታ ምእላይ ኣጽዋርን ውድብ ሕቡራት መንግስታት ኢዙሚ ናካማቲሉ ኣብ ሂሮሺማ ተረኺበን ዘስምዑኦም መግለጺ ብወግዒ ተሓቲሙ ስለ ዘሎ ካብቲ ሕታም ዝተወሰደ ዜና ምዃኑ ይኽብረልኩም ዝደሊ ኣብ ዓለምና ዝዓበያ ክልተ ኢኮኖሚታት ዝኾነ ኣሜሪካን ቻይናን ኣብ ዘበናዊ ቴክኖሎጂ አርቲፊሻል ኢንተሊጀንስ ናይ ጸብለልታ ማለት እዩ ሃብታት ምቁጻር ንምሓዝ ዘለውን ውድድር በርቲዑ እዩ ዘሎ እዚ ኢንተርናሽናል ስትራቴጂክ ኣናሊሲስ ISA ከም ዝሓበሮ እዩ ተጸብጻብ ማለት እዩ ናይ ISA ኣህጉራዊ ናይ ኢኮኖሚ ትንተና ጸብጻብ ከም ዘመልክቶ ክልቲአን ሃገራት ኣብ ካልኣይ ርብዕ ዓመት ናይ ኢኮኖሚ ዕቤተን ምስሓሉን ውድድር AI ምብርትዑን እዩ ተረጋጊጹ ዘሎ ማለት ስለዚ ኣብዚ ሕጂ እዋን እንታይ ዝግበር ዘሎ እንድሕር ኢልኩም ናይ AI ውድድራት ይካየዱ ኣለዉ ዌል ኣብ ዓድና ግን ውጋኣትን ወረውጋኣትን እዮም ዘለዎ ማለት እዩ እዚኦም ናይ ደገ ጸብጻባት ኮይኖም ዓርሶም ትከላኸሎምን ምናልባት እውን ዝተወሰነ ሓደጋ ከባቢ ትነብሩ ሰባት ጥንቃቐ ክትገብሩ ዝሕብሩን ኮይኖም እስኪ ናብ ውሽጢ ዓዲ ጉዳይ ድማ ብናይ መምህር በየነን ተፈታዊ ቶክሾውን ዘረባ ንጀምር እዚ ሕቶ እዚ ካብ ኤርትራ ይደልየ ተባሂሉ ምልዓሉ ኣና ሕጉሳት ኢና ምክንያቱ ዘለና ተሓቲፍና ኣለና በቲ ዘለና ቢልና ዘይብልና ንረክብ ኢና ግብጽ እኮ ኣብ ኢትዮጵያ በተሰርሑ ዘሎ ግድብ ያ ተዛረብ ዘለና ሕጂ ሕቶ ኣልዒልዎ ዘሎ መንግስቲ ኢትዮጵያ ከመይ ትርእይዎ ወይ ጽቡቕ ኢና ያለና እዩ እንታይ ተጽቡቕ ትብዚያ ሕጂ መንግስቲ ኢትዮጵያ ዘልዓሎ ሕቶ ባህሪ ሕቶ ተጠቃምነት ኣይኮነን ሕቶ ዋንነት ያ ማለት ክሊር ክንገብሮ እዩ ዝግባአና ጋይስ ቅድሚ ሕጂ ኣነ ምስ ግዜ ዝቃየር መርገጽ የብለ ፈልጥዮም ሕቶ ኢትዮጵያ ከመይ ገይሩ ቁኑዕ ክኸውን ዝኽእል ሕቶ ኢትዮጵያ ኣብ ጉዳይ ባሕሪ ሕቶ ዋንነት እምበር ሕቶ ተጠቃምነት ኣይኮነን ኣብዚ ሕጂ ፈላሊና ክንዛረቦ እዩ ዝግባአና ዳሕራይ ግብፂ ብዛዕባ ናብ ዓዳ ዝመጽእ እንዳ ትዛረብ ዘላ ብዛዕባ ዋንነት ኣይኮነትን ትዛረብ ዘላ ማለት እዩ እሕና ንዛረብ ዘለና ኸ ናይ ኢትዮጵያ ብዛዕባ ዋንነት ተጠቃምነት ግን ይግባእ ምን ፈረቓን ክጥቀሙ ይግባእ ምን ፈረቓን ዝሓትዎ ዘለዉ ሕቶሲ ቅቡል ድዩ ባሮንቱን ቦሮና ግርም መጀመርያ ባይዘወይ ኣብዚ ጉዳይ እዚ ምስ ተፈታዊ ቶክሾው ሙሉእ ምስምማዕ ዘለኒ
اتحدم سممع انتايو زل حتو عمريت زل حتو واننت امبر تتقامنت طرح خمس يكونه تخكل يو بتحد وجن كا انا كم حتو واننت كم وانا يحتتي انا مالتي انا نبعلي سوانا اين ازبل نقيح بحري اوقعخون ناي باصع اوقعخون ناي ودب عسبسي ناي ኢትዮጵያ منبارو كاب ኢትዮጵያ تختيل كاب ኢትዮጵያ وصيو ناب بتشعو وان عفار ينير بحصيرو مالتيو كافتم حزبታት عفار زنبره ናብ ሓደ ቀሽ ጣልያናው ተሸይጡ ዝቀሽ ጣልያናው خاني ናይ ጣልያን መንግስቲ ያረኪብዎ ኣብ ግዜ ባዕዳው መግዛእቲ ኣብ ዝግበር ምክላል ወይ ከዓ ምድዋ ዶባት ኣምጥራር ኣብ ዝተገብረ ኩነታት ከዓ ምናልባት ውን ቅድሚ ሓንቲ ዝኾነት ዓዲ እንድሕርዳ ببعدها مجزعتي تتحيزان تنيرامو اندحردا كتملس كوينا بقالسي يخون بستفر عليه من قدتات نابتقي بري كولونيال بوردر زبهال كونتات نا اخت ملسالو بزبل ناب ايرترا تطرير خمزولو ايه زفلت مالتي سوز قدايزي حق او تاريخيو بمسارتو جن ناي تتقامنت حتو اندحردا اتليست خمس زولو بسممع زفقد منغست زخون نيرمو نز قدايزي ناب سممع ساغير وسي كابتوم كالوت بروفوكينغ زخونو قالات تقطيبو بانصار طقمي بانصار سممع غله ني حبراوي تحت قرصي حبيركا مالتيو نمحلاو نتبحر زغبر حلوا كنكن وي كا كنكن كبلكم كله خسي كاب استفراليو اسغا زخونو خنتات ناي محلاو سرحتي تسريح تزغون نمتقام مستحاته بدحريو تايكم زخونتي ايكونومي نفلطني انويس مالتيو اسيميليشن دي كله ናይ ነዊሕ እዋን ራእይ ማለት ዘንክል ተዓድታት ዚኣተን ሞር ካብ ካልኦት ዓድታትን ላዕሊ ደን ክትሓባበራ ካብኦም ታሕቲ ደን ክትሓባበራ ይምፈለጥናን እትፀገም ኮይኑ ዘሎ ግን እቲ ሪጅድ ዝኾነ ካይዳ ናይቲ መንግስቲ ናይ ኤርትራ ዘሎ ማለት እዩ ብጣዕሚ ዓንቃፅ ስለ ዝኾነን ከምኡ ከዓ ብተመሳሳሊ እቲ ናይ ጎባጣይነት ድሌት መንፈስን ባህግን ናይ ኢትዮጵያውያን ተሓዊሱ እዩ ነፀገም እዚ ብጣዕሚ ኣዝዩ ሓደገኛ ዝገብሮ ብተፈጥሮኦም ኢትዮጵያውያን ማለት እዩ ሓደ ናይ ምስፍሕፋሕ ድሌት ዘለዎም ብሄራት ኣብ ውሽጡ ዝሓዘ እዩ እዚ ከዓ ብዘይ ዝኾነ ይኹን ዋላ ሕጊ ሃሎ ይሃሉ ብዘይ የገድስ ሶይል ካና ሰፋሕን ሓንሳብን ሓዋሩን ናይ ምኻድ ድሌት ዘለዎም ህዝብታት ዘለዎም ምስተምዃኑ ከምዚ ዓይነት ከዓ እሞኻ ናይ ምስፋሕ ድሌት ከም ዘለዎ ኮይኑ ሲ ነዚ ከዓ ብግልባጡ እቲ ትራጂክ ዝገብሮ ወይ ከዓ ምሕዘን ዝገብሮ ነቲ ምስፋሕ ዝዕቅብ ጥራሕ ዘይኮነስ ነቲ ተጠቃምነት ተረዲኡ ወይ ከዓ ናይ ተጠቃማይነት ሕቶ ተረዲኡ በአግባቡ ፈቂዱ ናብ ናቱ ረብሓ ክልውጥ ዝኽእል ካሊ በታ አንጻር ዘሎ መንግስቲ ዘይምህላው እዩ ነቲ ሽግር እዚ ናብ ከምዚ ዝበለ ሓደጋ ወዲቑ ወይ ለግምት ብዝኾነ ቀዳማይ ሚኒስተር ዶክተር አብይ ማለት እዩ ብዛዕባ ባሮንቱን ባሕር ነጋሽን ናይ ኦሮሞ ድዩ ዝብል ዘረባ ዘልዓሎ ፈንቅል ኤሪ ሚድያ ማለት እዩ ዘቅርቦ ዘሎ ሓበሬታ ንስማዕ እስኪ ብምፍታሐስ ባሮንቱ ካብ ቦሮና ዝወፀ ይዝብል ትስም ናይ ባሮንቱ ካብ ቦሮና ዝወፀ እዩ እንጂ ባህር ነጋሽ ወይ ካ ባህር ነጋሽ ተዋይሎ ኣብ ታሪክ ዘሎ ነገር ንስኻ ተወለድት ክልል ኦሮሞ ወይ ካ ኦሮሞ የመሓድርዎ ከም ዝነበረ ይዛረብ ኤርትራ가 ናይ ኦሮሞያ ባሮንቱ ናይ ኦሮሞያ ህዝቢ ሕጂ እቲ ባህርን ኣብ ደገ ባህርን ካልእ ዝበሃል ተገሪፉን ካብ ዞባ ደቡብ ቀይሕ ባህሪ ናብ ዞባ ጋሽ ባርካ ካብ ዞባ ጋሽ ባርካ가 ንሙሉ ዞባ ደቡብ ገጽኻ ሕጂ መጽኢና ይረከባሉ ላለን ዕብዳንን ናይ ዝመራሒ مودات أزبال يقولون بالتعمي غازجر موتين بحر نجاش بولشون دوري دما أورومور إرتراكيست مجال قدو دكو مكانشي بارينتو إرمتي واي بورنا بارينتو مال بيكو في مكامو قاسني حجي معاس يوم بارونتو زبها البوتا أوروموني روموز فلتو معاس بغميكا زبل قجف حتو يمنس أبي أحمد بحر نجاش ناي أورومو يزبل نازلو زي سبعي بلبع عبيدلو ኢትዮጵያ በሰብአይ ዝናበያ ከይን ደይ ተረዳና ዝወድ ዝብ ጣዕሚ ዕብዳን ኣብ ጥርዝ ብጽሕወሉ እዚ ንስኻት ገብሮ ዘለኻ ፕሮፓጋንዳ ነዞም ንኣሽቱ ጀነሬሽን ናይ ኢትዮጵያስ ብሬን ዎሽ ክንገብሮም ኢና ካብ ዝብል ሓደገኛ ኣተሓሳስባ ዝነቐለይ ከምዚ ንስኻት ገልጾ ዘለኻ ሓንሳብ ባሕር ነጋሽ ሓንሳብ ባሮንቱ ጽኒሕ ኢልካውን ኣብ ካልእ ክትቅጽል ኢኻ ሞጋሽ ባርካውን ናይ ኦሮሚያ በለና እንታይ ዳ ሲተል ፍካት አንታ ሁሉናትና ዝብሉ ጎረቤት ጉድረኽ ኢልና እሞ እንታይ ዳ ኣሉት ናትና ዳ ሁሉናትኩም ትቆዩ ታሪኻን ናትና هاجرناتكم ناي سلسته شحدو ناي قلمله اشحال ناي سلسته ميتدو ناي سلسته شحدو تاريخ لنا تبلنا تاي موتناتنا دا موداتا دا ادي احمد تاي دالوتناتنا كل كونات كغيركاي ايرت غرم اسكي لا يانطاطري ነው ይሄኛው የባህር ነጋሽ
ንጉስ ዶሪ ይባላል ኦሮሞ ነው እሱ አለ። አንድ ትልቅ ከተማ ደግሞ ባሬንቱ ትባላለች። ይህንን ባሬንቱ ያሉት ከቦረናና ባሬንቱ ምን ስለሚያውቁ ነው ይህንን የሰየሙት አለ። ይሄ ጥያቄ የቀይ ባህር ጉዳይ ነው። የቀይ ባህር ጉዳይ ነው። የአብይ የቀይ ባህር ጥያቄ ዛሬ ግን ኦቢኤን ላይ አብይ ያወራው ለጦርነት ቅስቀሳ ያደረገ ነው። ኤርትራ ግርም ሕጂ እንታይ እዩ ብጠቕላላ እስኪ ኣብዚ ጉዳይ እስኪ ፅብቕ ቢልና ስፍሕ ቢልና ክንዛረብ ማለት እዩ። ሓደ ግዜ ከምዚ እዩ እነይ ኢታይ ስጋዶ በሊዕኽን ምስ ከልኡኒ ተሓሲሞዮም ወዘተ ዝበሃል ቀደም ወለድና ዝቕልድዎ ዝኾነ ዓይነት ቀልዲ ነይሩ። ሕጂ እቲ መራሕና ኢትዮጵያ ካብቲ ሕጂ ዝዛረቦ ዘሎ ማለት እዩ ኣዝዩ ዓበይቲ ህልወሳታት ይዛረብ ከም ዘሎ እየ ኣነ ዝርዳእ ዘለኹ ማለት እዩ። ማለት ነቲ ወለዶ እዚስ ወይ ብሰላማዊ መንገዲ ክረኽቦ ብሰላማዊ መንገዲ እውን ንተጠቃምነት እውን ከይከውን ካብ ተጠቃምነት ንላዕሊ ዝኾነ ሕቶ ምፅኡ ኣብ ዘይኮነ ህልወሳ ማለት ዝሰምዑን ሰባት ኣለዉ ኢልቲ ኮይኑ ኣይዶን ነው በበይ ሓሊፎም ካበይ ንድሓር ኣብኡ ድዮም ተፈጢሮም ኣብዚ ከባቢ ዝነበሩ ህዝብታት ድዮም ገለ ከም ዘይኮኑ ንሱ ይፈልጥ እዩ ንሳቶም እውን ይፈልጡ እዮም። ግን ከምኡ ኢልካ ምሕታት የለን ከምኡ ዝብል ሕቶ የለን። ታኣይቲ ሕቶ ብጠቕላላ ሱቁ ኢልካ ድፍንፍን ኣቢልካ ታሪክ ያለው ይሃሉ ብዘይገድስ ሓደ ታሪክ ፈጢርካ ነዞም መናእስያት ተህቦም ዞም መናእስያት እዚኣቶም ባዕሎም ነቲ ሕቶ ማለት እዩ ፈርዘር ክወስድዎ እዮም ኣብ መወዳእታ ዓቢዶም እንተስገድፍዎ እዮም እንተስሓቂ ኢሎም ከረጋግፁ እዮም። ብዝኾነ ግን እንታይ እዩ ሓቂ ከም ዘይኮነ ስለ ኣነ ስለ ዝፈልጥ ዘለኹ ተኻሊኡን ስለ ዝፈልጥ ዘሎ ሓቂ ዝብል የረጋግፁን ከዓብዱ ከለዉ ግን ተታሒዞም ንዓና እውን ክልክሙና እዮም ዝብል እዩ። ኣብዚ ጉዳይ እዚ እቲ ባሕሪ ኢትዮጵያ ማለት እዩ ይብፅሓኒ ትብሎ ብናይ ኦሮሞ ይኮነ ብናይ ኣምሓራ ይኮነ ምናልባት ኣብ መራሕቲ ኣምሓራ ሸዋ ገለ እኳ ተዝብሉስ ኣትሊስት ዝኾነ ነገር ምተወግዐ ነይሩ ማለት እዩ። እዚ ንሕና ተጋሩ ብዘለና ሃፍትን ብዝነበረና ናይ ስልጣን ጫፍን ብዝነበረና ናይ ስልጣንና ምሕደራ ናይ ወለድና ናይ ንባዕል ሃፀይ ዮሃንስ ናይ ቀረባ እዋን ርሑቕ ኢሉ ከዓ ናይ ኩሎም መንግስታት ማለት እዩ መናገሲ ስለ ዝነበረ እዩ። ሱርሽሙን ባሕሪ ነጋሲ ዝተባሃለሉ ምክንያቱ ንሱ ካሊእ ኣይኮነን። ሶ ካብዚ ወፃኢ ዝኾነ ይኹን ሰብ ናተኢዶ ይብፅሓኒ ኢዶ ገለ ተኢሉ ምናልባት ነገር ደልየሎ ማለት እዩ ክመፅእ ክእል ኸውን ተዳድዩ አይ ዶንት ኬር ኣብቲ ሽዑ እዋን ግን ሓቂ ስለ ዘይኮነ ንሓንሳብን ንሓዋሮን ኣነውን ብዛዕባ እዚ ጉዳይ ዝዛረበሉ እዚ ናይዞም ዝምልከቶም ህዝብታት እዩ። እቶም ዝምልከቶም ህዝብታት ግን ከመይ ገሮም ክጥቀምሉ ክእሉ ኣለዎም ምስቶም ካልኦት ህዝብታት እንተኢልና ኣብቲ ገማግም ባሕሪ ዝተፈጠረ ዓድታት ነዚ ባሕሪ ናይ ምጥቃም መሰል እኳ እንተሃለወን ግን ድማ ማለት እዩ ብድልየትን ብባህግን ናይታ ትውንን ዘላ ዓድን ናይታ ነቲ ቦርደር ትሕዱ ዘላ ዓድን ክኸውን ስለ ዝግባእ እቲ ሕግታት ናይ ዓለሙን ምስዚ ማእኸል ገይሩ ዝኸድ ስለ ዝኾነ እቲ ዝሓሸን እንኮን መማረፂ ናይ ኢኮኖሚክ ታይ ወይ ናይ ኢኮኖሚ ምትእስሳር ኢኮኖሚክ ኢንተግሬሽን ብምፍጣር ዝግበር ዓይነት ስምምዕ እንተዘይኮይኑ ናብ ሓይሊ እንተተኣትዩ እንታይ ዝበሃል ትሕዚያ ገዲፋ ስቁል ተማዓዱድ ይገለ ዝብሉ ወለድና ኣለዎ ማለት እዩ። ዘይኸውን ነገር ዝኸውን ዘሎ ኢለ ኣነ ብወገነይ ዝገልጽ ማለት እዩ። እዚ ንዓይድ መስለኒ ከም ሃገር ከይትቁፀር ፍጹም ኤርትራ ከም ሃገር ከይትቁፀር ኤርትራ ኣካል ኢትዮጵያ እያ። ኤርትራ ዝሓተተትኩም መሬት ናይ ትግራይ ቆርሚምኩም ሃዎም ኤርትራውያን ሕዋትና እዮም። ኣብ መንጎ ዝኣተውና ተጋሪኦም እምበር መንጎኣትዮምና ኤርትራ ሕዋትና እዮም። ስለዚ ክንድድላዮም ዝሓተትዎ ካብ መሬት ትግራይ ቆሪስኩም ሃዎም ባድንበዲ ዘላንበሳ ድዩ ካሊእ ኢሉ ዝሓተትዎ ሃዎም ኤርትራ ከም ሃገር ዝቆፅር ሕገ መንግስቲ ከይህልወና ዶብ ኢትዮጵያ ሰሜናዊ ዶባ ቀይሕ ባሕሪ እዩ ዝብል ኣብ ናይ ኢትዮጵያ ሕገ መንግስቲ ኣብ ሕገ መንግስቲ ክፀድቅ እየ ዝብለኩም ኣለኹ። ዶባ ቀይሕ ባሕሪ እዩ፣ ኤርትራ ኣካል ኢትዮጵያ እያ። 2000 እዚ ማለት ኣብ ውሽጣዊ ስርሒቶም ወይ ከዓ ኣብ ውሽጣዊ ሓሳቦም እንድሕር ደኣ እንተዘይነይሩ ሕጂ ዝመፅእ ኣይኮነን ከዓ ነይሩ እዩ ማለት እዩ። ምክንያቱ እዚ ጉዳይ እዚ ነቶም ዘይፈልጡ ሰባት እዩ ክሕድሶም ዝኽእል ንንባዓል ሃይለ ደደቢት ገለምበር ንንባዓል ኢሳያስ ኣፈወርቂ ብኣግባቡ ከመፃብዕቲ ኢዶም ንዝፈልጡ ሰባት እሲ
ብዙሕ ሓድሽ ነገር ኣይኮነ እዚ ጉዳይ እዚ ማለት እዩ ውሽጣዊ ስርሒት ምዃኑ ናይ ውሽጣዊ ድሌቶ ምዃኑ ንሱ በቃ ኢትዮጵያ እንድሕር መሓዲሩ ናታ ትርጅማን እንተኮይኑ ዋላ ስኢሉ ክዳኑ ተኸዲኑ ናይ ዝኾነ ብሄር ብሄረሰባት ማለት እዩ እንድሕር ደኣ ንእሽለ ሸናዓን ገለተ ኢሉ ከምዚ እንዲ ዝብል ነበር ኣይትዝክርዎን ኢኹም ማለት እዩ ከምኡ ነይሩ ሶት ናይ ውሽጢ ዘሎ ባህግታትን ድሌታትን ናብኡ ዝኸይድ ምዃኑ ማንም ሰብ ይፈልጦ እዩ እታ ኣነ ግን ባህጊ ጥራሕ እንተይኮነ ዘናብረሲ ሪያሊቲ ማተር ጌርካ እንተዘይ ተንቀሳቂስካ ዋጋ ስለዘይብሉ መሰረት ጌርካ እንተዘይ ተንቀሳቂስካ መሰረት ዋጋ ስለዘይብሉ ኣብዚ ፌል ክገብር ይኽእል ዝብል እምነትን ግምትን እዩ ዘለና ብሓቂ ማለት እዩ እምበር መብዛሕትኡ ትሪእዎ ኣለኹም ዲኹም ሕዚኦም እንታይ እዮም ዝብሉ 19 አሰብን ወደባችንን ችግኝ እንተክላለን ከምኡ እዮም ዝብሉ ሕጂ እዚኣቶም እቶም መናእሰይ በቲ ሓደ ወገን ዘለዉ ታሪክ ሰሪሓ ባይዘወይ ኣብ 800 ሚልዮን ፈልሲ ብምትካል ብሓደ ብምትካል እያ ካብ ዓለም ቀዳመይቲ ወፅያ ማለት ሪከርድ እውን ሰይራ ኣብቲ ሽዑ እዋን እዮም ኣብቲ ሽዑ ሪከርድ ዝተሰብረሉ መዓልቲ እዮም ከምዚ ኢሎም ዝዛረቡ ዘለዉ ቅድሚ ሕጂ ተዋጊኦም ኣይፈልጡን እዮም ንውግእ ኣይፈልጥዋን እዮም ግደፍዎሞ ብጠያየት ሒዞም እዚኣቶም ክዎ ገይሮም ተዋጊኦም ኣይፈልጡን ብኽዎ ንባዕል ቀደም ቆልዑ ኮይና ንዋቃዕ ነርና ንባዕልትና እዚኦም ብኽዎ ንባዕል ተዋቂዖም ኣይፈልጡን እዮም ድሓራይ ሓደ ጥይት ምስ ተተኮሰው እንተፀኒሖም ክንርኢ ንኸውን ማለት እዩ ኣይዶን ነው እቲ ሪያሊቲ ግን ከምኡ ኣይኮነን ማለት እዚኣቶም ደቂ ሕንቁቕ እዮም ውግእ ሪእዋ ንዘይፈልጥ ሰብ ውግእ እንታይ ከም ትበልዕ ብዘይ ሰብ ከም ተትርፍ ንዘይፈልጥ ሰብ ከምዚ እዩ ናፈከረ ዘለዓለም ዝነብር ያው ትጽየፎ ሞት ንጽፎ እዩ መወዳእቱ እንድሕር ዳደልዮማ ክንዎም ኢና ማለት እዩ ተደልዮማ ሲ ክትዕምዋ እዮም መከሮም ኣብዚኣ ካለው ይፍክርሎ ማለት እዩ ተባጋ አብይ አሕመድ ረይኹም ኩሉ ይዛርፈና ሓደ ቋንቋና ሓደ ባህልና ኩሉ ሓደ ሃይማኖትና ንኢሳያስ ምስ ኣብይ ኮይንካ ንትግራይ ምውጋእን ምስ ሕወሓት ኮይንካ ምስ ኣብይ ምውጋእን ክልቲኡ ማዕረይ ንትግራይ ዘለዎ ጉድኣት ንኢሳያስ ማዕረይ ይጥቕሙ ትክክል ትግራይ ናይ ምጥፋእ ናይ ትግራይ ትግርኛ ወይ ናይ ትግራይ ትግርኛ ወይ ናይ ትግራይ ታሪክ ኣጥፊኻ ኤርትርኛ ዝበሃል ጣልያንኛ ጥራሕ ሻዕብይኛ ጥራሕ ናይ ሸፋቱ ዓዲ ምህናፅ መን ዝገበላ ኢሳያስ ጽባሕ ምስ ሞተ ወዲ ዝወርሳ ዓዲ ሰሜን ኮርያ ትመስል ዓዲ ምፍጣር ኢና ኢሳያስ زيان كتخون تجري ويمسوك تبقى أصلوا ويمس أبيك تبقى أصلوا he's doing it كلتي معرينه نسس وجهك بأبي سوجك هذا السين نايكونك مع خنيخ جبرك تجري كم زي تلعب حقك تسبر خانيلو كلت تجارك فلا لي غيرهم كلت إرتراوي تفترن دي تقامن تسأرارن ويجزعن كما يتخون زلات تجري سلازينا إساياس ultimate goal ناي شعبية ultimate goal تجري زبها الانتتي كيلو هاجر مخان قدف وسيلكم كل كيتلو يتعلم تجارك حبرون كلو انتاي كم زازر بازي أقدم حجي نوزحات محازة الزاربهم قنتم محازة كساب حجي أيام مالت أيتو حتى تلوم أب كالوت ناي بوزحات لبي كم زلات هزاروا قنا تصبغ أسفلت أمالتي أنا كل جزء نساء زول نيرة وجزء أبتقرأ إن حرد أتغيرو تسامع ما أبتقرأ إن تغيرمو تبعيسو ما أبتقرأ إن تغيرمو توقع مريثنا عن حركوينس تعفر لا يلا يوم سنوزحات سبات نو حجي حجزنا خمسة قلي التكازوالي تويك أتزبط حنا زلوا جوداتن أتزبط حنا زلوا تفقاتن زي تبرها للسبت راح ينزل دايزي كم عوت غير قطر زغل نو عوتي أنتيل حجي أنا أنت أنا نجبر جزء إيه هو جزء ده هو دحراي نسوني هبن مالتيو شعو أي قمة نيرون من أنت زي ما قال حيزار ولا خنديق جن هوا قال له قد ينعو جزي هبكون تخم زلنا سبمبر لو تموداتو أبتشعو وان كونسكينس مستعبين مسرائيو ولا تأمن اللين عام ننتقم يقولن نعطي كأمن اللين زي كأمن اللين بزحت سوات كهبن سأجم كوردوم يقولون كسرخ موت يقولون ترياليتي كنسيو حاجة غير جليس ومالتيو نسيو نعم النت زت القو أمزي كل التجربة يزرب كافتن كل التجربات تسكي خاص معكم قبرن محزنة تزبير تران تقراين النعم وخيدن كله سرعات بلتقنا خب سروخم زنقانا قرينا لنا وان تسقم مفرارة ديو تزبير ترا اب وان چنك حوز بتقراي ناي متكل محزاب مخان وقن النوتو بقل تاريو اب كن تاريخ دويلو ركب زبير تران تقراين لو متجمر حدش موزي كونن
وحجي مالت زيهم كلتيهم كحبر خلو حجيز جمر حدش موزي كونن قدم حجون كوم يريو تاريخون نسرحن يريو يزبلنا معزه حجي خم زبلنا حجوهم زي زبلنا مدققاف ناي زخلت تزبي زي كم تقاليهم زبلوه كم ناي تسألأي فتاوية وزبل التحساس بازنا قلونا يكون زوم كالوت زبلوه من الوقت يبلوه يلو زبلوه زولو اتي كون زخليو مالت يبلوه زولو ناي تسألأي ناي فتاوية زي تزبل كاو استبقى يكونن توم كالوت جن كوم يولو إبل مالت تزيف الصدو تجأنيو يولو ولد ناسي كابي تقمت زي يولو مخانهم بعلمن يبلوه نمنتاكم إلومو أي حسبن جن كم زبهالون يفلت إيو مخنياتون السون كم زبهال رديس لزلو حزب إرتران تقراين حباراو تاريخنا يقال استمكرو زلوهم حزبتاتهم تقراي قرم زوم حزبتات زيهم حبيروم ناي قال استمكرو نيروم حباراو تاريخي نيروم كم زيلوم زنوبر حزبتاتهم يزبل زي أخا أبتا نايك أدم حجي جنباليو تعاتقو زوجع الله وقع زمت فيديو هاجر كتكون زخل عقور هابتي يبلان نعم حجي تقراي عقور هابتي يبلان هاجر كتكون أي تغلنيام نحرد أزي بالله خوينو كميل أي حجي هاجر نهتكون أول سعي السرح الله زول عقور هابت كابي أرخيواتو تصبو لعلو قلقا كل التعبيت صلاة اللي هو أمحران إرتران أوه كلتنا خا بتعمينا نسأله إحنا حزب محران حزب إرتران نتهم أزي زي يردهم سبات حجي كردهم دانا قروم انتلو حدا قزي نتخمزي لزنقرومسي كفتوه معتيهم كم نقوس يوم زريوه مبزحاتهم سباتسي نتهم زقود دايزي نتي لكعم زنقروم زنبرسي مبزحاتهم يفتوه I don't know انت فوتو خايو نسبسي زخونة صبوق تغير الكا صدقايه ولا كان بقديتا نعي سلت صلا هو انا ببروكسي كونفليكت كم عينه تكايدا خيد كام نعي سلت صلا هو انا نعو صلايه قال ايوصنني نغيركا كوي نغيركاس كميغركا كميلي يطفاكا تايم تخون كاي يطفاكا مالتي غنا ولا خده تغاغ يولو ولدنا كمسلو خلو مالتي اتحقن السي بايزاي رايوت اوكو غرحو زيو بمجد السودان أطوار كروخ حاسب خوليهم exactly قدم حجينا غيركم نير ازي صبغ يزفلطو مالتيو نمحراب معطا جنت مجد خنعات وينا نمحرا عتقنا نت مجدي كنعات وينا يزبل باورو ابز حج اوان زواغوم زلو نبعلو اب تحجز قبر زلو شراريت دو سامتينغ دو قلد وزت قزعدو شنبلنا ولا ششبيت تولو منم لوط يولن نمنت ايتوق حجز كايد زلو افتوق تاخوين زي يحجزهم الكم زي تامنوا اندي حردات منقد تبوتا نسو اندي حرد افنصحمو وصيهم اتازبلا زل هابن كتغبر يعني غيروكم نيري قدم حجنا ايزي استراتيجي صبغ اسفلطا مخنياتو اذا كند دنيش تخون رؤسو نحساب انت تتقملاسي ولا حنت لوط يبلون انا قديمه مالتي سلسته انغول عاصفول لخنا ابنت يفولط ايه مالتي نايكم زيوم زول سبات غورحا تولو يزغلص لنا ببحريو مالتي نمنتاي انتلكم حدا عشاز تخلص لبامنا ينقلو يولو ولدنا مالتي ولا خم كان تخونه بعد زيوم استخلوو نوح قالكوا مالت لبامات يناندو سمعوا ولا قال انه خمزيلكم يلنا نسبات نغيرنا ولا كوا تزي تردونا جن أنا تستخلو قديمة ودي أو يتردي مالت نايزيس جن حنزيز كم حنزيز داول لازم بمصيو استخلو شاطري كم زيز أمثله جرحي أتطبق أن فلت كون هالخو نمن تعيز خو نسب مصيو نو عيد فلت أنا هبل نجيرن لنين تعيد حجز نجرك كذا لتخان كذا يتأمني بلكا تقدم زي نجرك تخان كان صازي أمنكا كأنت تبغى سكاب تقدم زي نجرك كمان بتحجز نجرك كان دنعا حسابك غير لا يغيرني زي استراتيجي ناوشتو زلو تحجز غورو زلخا مغلبات يبحال نمنت اي تغلبيت اندحر الكاني زبس يا حساب زدلو يحنكس ايو تمستير هي ترديهم لي ليغمتي حزب صقدين حموران فلطمي اطوار ترخيبهم مسحوحات قچت كفتيهم الشعراي تمستير نسينير مالتي
ድሕራይ ንዝተረድአ ሰብ ዋንስ ጦርነቱ ከተነሳ በኋላ የኤርትራ መንግስት የሚባል አይኖርም። ይሄን መታወቅ አለበት። ሶ ጂኦግራፊውም ይቀየራል። ፎር ዛት ማተር መንግስቶች ይቀየራሉ፣ ጂኦግራፊውም ይቀየራል። ዝም ብሎ አይነት አይደለም፣ በቀጠናው ማለት ነው። ለምሳሌ ያክል በኢትዮጵያና በኤርትራ መካከል ያለው ዲማርኬሽን የለም እኮ። እሱም ራሱ ሌላ ችግር ይፈጥራል፣ በኋላ ሌላ ችግር ይፈጥራል። ይሄ ይያዛል። የኤርትራ መንግስት አይኖርም። የኤርትራ መንግስት በማይኖርበት ጊዜ ምንድነው ሊመጣ የሚችል? አይኖርም። አዎ አይኖርም። በራሱ ይጠፋል። አይኖርም። ጦርነት አይደለም እንዴ? አሁን እኮ ጦርነት በሚሆንበት ጊዜ ሎክ ደጀንና ፍሮንት የሚባል ነገር የለም። በዚህ ዘመን የሚፈጠር ጦርነት ደጀንና ግንባር የሚባል የለውም። ሁሉም ግንባር ናቸው። ይሄ ማለት ምንድነው? አስመራና በባድመ አካባቢ ያለው ግንባር አስመራ ደጀን ሆኖ ባድመ ግንባር ሊሆን አይችልም። ሁለቱም ግንባር ናቸው ማለት هو تحيز جبر ورفير كم زي عينة وجن صبغي بايزويت تسلت أنا تردين الحج مالت بوزح تخيلوا مخان يزحب ركام كم مثلا ندحر أخوينو بوزح خيلهم لمخانهم يو زرد أن مالتي بعل الجنرال زارو وظلم حتصير يو دي استراتيجيك ديب زي بلون زبلو بوزح جزية مالتي يو زي جيت هتجوز قلت مالتي يو خمسي حتصير يو كربا يزركب صو أبونو أيو دجان بحالي لا جلس بحالي لا خطط قاعد خوين كاو بحدا جزي أيو تنايدرون وارفيرون كم زلو يقلقلو زت تزبلي إنه سكوا دحن مخناتو كم تستوى هالأيو هاي بالانس أوف باور كم تنحر داخوينو معره زاكل بالانس خلوه كان حركوينو يكالي بزخونه ግን እንታይ ዝብል ነቕፋ ፕሬስ እውን ዲፕሎማሲያዊ ስዕረት ናይ ኢትዮጵያ ይቅፅል ኣሎ ምክንያቱ እቲ ልኡኽ ኣማኻሪ ማለት ፕሬዚዳንት ዶናልድ ትራምፕ ዝበሃል ጉዳያት ዓረብ ኣፍሪቃ ማሳድ ቦሎስ ኣነ ምስ መንግስቲ ኢትዮጵያ ዝኾነ ይኹን ነገር ወይ ከዓ ኢትዮጵያ ዝኾነ ሽርሒ ዝውጥን ዝኾነ ዓይነት ስምምዒት ተሰማማዕኹን مس منجستي إرترا زبل زربا سلسة زاربة خم إلهم يخصنا نيرم حاسوتي يزبل نافا بريس كوم يزبل مالتيو أتي صحف تقرأ الله أتي حجي بوع بعل خمسة نتصاقوز حبري مالتيو false and misleading statement يلو ويزبل مالتيو سلازي إزي أمباسادر زيو أنا قال هاي كان حاسوتي يلو مالتيو دكتور قال أودي وصول وزول وسكنس معي يزبل مخناك مسلك بمسارته أبت ركبات جيجات سلزلة من عكاي كلني بأنصاره أنا حدا سجى أنا نجرت الله زي نايسم ده نجرت عطسيله لكن مع كلاوي منجسي وفدرال منجسي نايتيبيون هاللخ سلز حزة أدلاي مدلو كبري أبزي ده اللي خوينات كان أطيب نانيز بزل أخوانا عشابة قعت هونكا مستغلا معزنة تفتر تقول هذا عندي شجر كوي فتير لك وأيردا كاندي رشعك هذا سنت التقايد بتقرأ صمدو استراتيجيكاو خوينو بقوندو نتم 360 ديجري زخبوبو تغارو نتግራይ ልጸልኡ ሓይልታት ናፈተውቲ ዝቀየሩሉ ፕሮጀክት እዩ ኣይተቀየረን እዩ ናፈተውቲ ተተቀየሮ ምሲ ነቲ ኸባ ንምፍንጻሕ ዝግበር ዘሎ ቃልስታ ኮይኖም ዘይሕግዝዎ እንደበለን እቲ ሓሶታው እዩ ኮ ዝጅምር እቲ እንደ ሃብካ ኺድ ተዋቃዕ ገለን ነበርና ቀደምሲ ክልተ እምን ገለን ሕዝሞ እዚ ብዕራይኩም እዩ ኢሎም ነተሓደይዎ እዚ ኸ ብዕራይኩም እዩ ነተሓደይህብዎ ሞ ደርቢ ይብሉ ኸንዓኻ ነቲ ብዕራይ ናይ እንዳኽስቶ ማለት እዩ ሕጂ ንስኻ ተደርቢኻሲ ምስ ተቆልዓ ትባስ ንምንታይ ብዕራይ ደርቢኻዮ ገሊሉ ንሱ እዩ ዝግበር ዘሎ ኣብዚ ሕጂ ንስኻ ትዛረቦ ዘለኻ ይመስል እኮ እዩ ማለትኩም መስለካ ይኽእል እዩ በቲ ቅድሚ ሕጂ ዝፀንሐተን ኮሎም በትናይ ውሽጢ ዘሎ ሻጥራትን ቅድሚ ሕጂ ክንገብሮ ኢና ኢሎም ብዝሓሰብዎ ሓሳብ ግን ንምንታይ ቀይሮሞ እንድሕር እንተይልካኒ ከም ፕላን ቢሒዞሞ እንተኾይኖም ምናልባት ኣንደር ዘ ሁድ እምበር ሃፕኒ ዝገብር ዘሎ ንዓይ ከምኡ ዝረአየኒ ነቶም ካልኦት ንምንታይ እዩ ወይ ሓደ ንፅር ዝረአየኩም ኣይፈልጥን እዚስ ከበባ ዝፍንፅሕ ይብል ኖ ምስ መን ኮንካ ንመን ኢኻ ትፍንፅሕ ትኸበባ ንቐጻሊ ድማ ንህዝቢ ኤርትራ ንህዝቢ ትግራይ መዋፅኦ ዝኾኖ መንገዲ እዩ ስለዚ ብወገን ትግራይ ዘሎ መርገፂ ናይ ኤርትራውያን መሰልን ነፃነትን ብዘይ ኣፈላላይ ዝቕበል እዩ ናይ መሰል ህዝቢ ኤርትራ ምሕላው ድማ ንግደፍ ጥራሕ ዘይኮነ ንደልየት ፍትሑን ዝምልከት እዩ ሶ ነስተውዕል
ونزوم برجينا حمود أديس هابا عفوا مليهم بحيم تلكم لأن حدهم يومكم يلون فاخور زلوا تدا بحيم يلكم كم زان كيروس بأذنهم وطيتنا هنترزقوا بينا ندابل كايد اللي تفخرة تقربكم نجار كيروس حجون الصغات كانوا على خافت السلطان كافت بوتا حلفنا تسوقكمو أمرت ديت عمو حونا خيروس تصبوا مغري مسنوسو تما خير له قويتا تقبيل الله حونا خيروس هذا أنا نقص ولدي قرم ماشي دحان قرم مالت أنا حد جزء صبوي قن عشاء زخون صبوق نجار يوهابني نعملت كم زي أبكر مخلوي مستياز زي قمت قم زخون عنكو نجار زي قمت قالوا خم تاي تيرفون سي أبكسر كاتجير كاس ويت سمع لي هذا اللي هتمليس كمالت مونيتورينج ديفايس ديو I don't know مالتي نعخا رؤيتو قال مالتيو تسمعوا لي نحر اللي خا مونيتورينج ديفايس تخوين سنات اون ذا نيك اب اذنها يكون زلو هيدفون يخا اب كسار كان حرق اميت كيا منالبات عرفت تقبر لها لي ازقمت عرفت اندا قبركا ግን از سيم تايم تزاربي خا زلها ግን تسمع لخان هيدفون غيركا ممصخا تايو انا زي مخرك حجي انا هيدفون قبر نيره ابت زغبرو زنورك اوان ግን نتا انا ززاربوسي بتخكل دي زارب زلخو اتي بيتش اتنايت دمصي متن تعاوتا اتي براخ نايت دمصسي ابلو كعدي زليلس مونيتورينج ديفايس يو مالتي كابزي اوتبوت زوصسي مقواصري حجنات كاتاي مونيتورينج ديفايس اور هيرينج ايد اور نيك سبورت صويلك ايحس خمزي بحالالو حجي غويتا تقبلو غويتا قال ጭሕሙ ዝላጽ ህጣራቀሽ بعرሞ مقتتال ተደገፈ ብዙሕ ይገርምን እንታይ ይዝብል ብስሩ እንታይ ይብል خصمعكم هنا ኣብነት ካብናይ ዚ ቀሽ ዚ ሕጂ ቀሽውና ይመስልን ኣነ ክሪኦ ከለኹ ግን ቀሽ እዩ ጠምጢሙ ስለዘሎ ይመስል ጠምጢሙ ትዛረቦ ግን ከስማعكم እስኪ ሓደ ወላድኔና ምግዳሊንዮ መሬት ካሲ ኣብ መጽሐፍትንዮ مريت كاتايولسي سويل حنت عرمو تتوسيدات كاسي تايول مسيلكم لا استموت الله او عرمو زي موت حزب يلي انكان مريت تግራይ እንኳን ሀገረ ትግራይ እንኳን ተናጋሪ ግዚ እንኳን ለዛ ዓለም ዚ بግዚ ለኢትዮጵያ ኮንተ ኢቲ ተወሳኺት ኢትዮጵያ ለባላኮ بግዝኩም ይብል በለ ኣብ መጽሐፍትኩም ይዝብል مريت كانت توسيدك نمريتو زي وادق نعرمو زي وادق يلن كوم يزبل بمصحف اب قانقاهم يزبل بمصحفكم يزبل اينا اي مالتي ات بصغاما ايدكا بصغاما يغصكا صفعكا يماناي تايز بحال كحبو يماناي معغور تخحبو صفع زبل بحالاديس ويس دم بزي دم ينصحن زبل بحالنا يقربنا اوريتاوديس امنت اخو مبقشي دحركا انتي ايتي توساخي اثيوبيا انت يئتي مالت انت مالت اتا مالتيو يئتي مالت كا نسا مالتيو اتنسا توساخيت اثيوبيا زخونت توساخيت نوع على يبحالن بقانقا غز توساكي يزبال بسرو انت زخون مالتيو كالاي كا توساك مالت اب كندي وي كاب لعلي قال مالتيو حجي انت يئتي توساخيت انتاي بصرو كومز بهالجز يلن سيريس لمالت كومز بهالجز ما نمطيو كردني تفتينو كان تناغار جزي كان لዛ ዓለም زي بجزي لኢትዮጵያ ኮንተ ኢቲ ተወሳኺት ኢትዮጵያ ለባላኮ ንኢትዮጵያ ሲ እንተ ኢቲ ተወሳኺት ኢትዮጵያ ዘበለ እታ ነሳሲ ተወሳኺት ኢትዮጵያ እያ እቲ ነሳሲ ተወሳኺት ኢትዮጵያ ዘበላ ኮም ኢል ሕጂ ተው ዘሎ በሙሉ ሰብ ማለት እዩ سيريسلي امينوم يوم زلو بغزي تزاريبو يلوم كا تغريموم يخونو مالتي تيلي فرانكلي اي بحق نغركم he's not speaking غز يكون زارب زلو ناي غز قانقو خاخم زبل يله يحس اذن واي مودع تخاخم تناغاريت غزي تغرينيا زلو هاجر يلعويو اب تግራይ ናይ ሴኩሪቲ ሓይሊ የለና እዩ ናይ ሴኩሪቲ ሓይሊ ኣብ ትግራይ ዝቆውም بناء إثيوبيا منجستي ناي سيكوريتي أركتكتشر يديفاين زقول بناء إثيوبيا منجستي ناي سيكوريتي أركتكتشر الفيدرال منجست كشاف زهلنا بو يديفاين زقول حراي إزي تايزول بحتصيرو مالتي تقالب قالسي لمن تايدي ترجم لكم أنا فيدرال منجست إثيوبيا حساب زهلنا أو يناخن هلي إزبل زلو
برت تناي سيكوريتي اركتكتشرنا نحرد اركتكتشر مالت مواقر مالت نحرد ابو ديفاين تتغيروسي او إنا زلنا زي تبل او إنا خنبر دليه إزبال كومو يكونن كونزولو سيكوريتي خلولو يسمع معنا ايو استراكشرو نعنا زطعمن نتقص مريتنا نتهزبنا نتي سنلبنا نتمحدرنا نتبهلنا everything ماتش زغبر يخون زلو ناي مانم تاي زبال ناي سيكوريتي اركتكتشر قلمله اركتكتشر تاع عينت باترن خنيرنا خويني تاع عينت باترن يرخويني موكا اوسيدنا خنصرح تحاسوت كومزي مالت تمچور نحنا يفلطو تي انجليزኛ እሺ ፍጥ ጀነራል ዘውድ እንታይ በለት እቲ ናይ ምዕራብ ትግራይን ደው ትግራይን በጸላእቲ ተተሓይዙ ዘሎ ኮንቴክስት ኤሪያ ዝበሃል ወይ ድማ አከራኻሪ እናተባሃለ ዝፅዋዕ ንሕና ከም ተጋሩ አከራኻሪ የብልና አከራኻሪ እናተባሃለ ዝፅዋዕ ፐርሰናሊ ይቅበሎን ከም ትግራይ ስለዝኾነ ማለት እዩ ካላይት ታሪኻዊ ቦርደር ትግራይ ይፍለጥ እዩ ስለዚ አከራኻሪ ኢልና ተዘይ ንፅውዑ ተኸከል እሾ ኣለዎ እዩ ማለት ተሓቂ ዝንፀግ ነገር ኣይኮነን ፀገም ከም ዘለዎ እቲ ቦታ ኮንቴስትድ ዝብልዎ ቶም ካልኦት አከራኻሪ እዩ ዝብል ወግዒ ኣይተዋግዑ ምክንያቱ ከምኡ ኢልና ንሕርዳእ ተዛሪብና አከራኻሪ ዝበሃል የለን ካልኦት ሰባት እዮም ሒዞሞ እንተኮይኑ ፅቡቅ ከም እሹ ከም ምህላው ግን ኣለዎ ዘከራኽር ድዩ ዘካትዕ ድዩ ማንታማንነት ዘለዎ ድዩ ውህዲ ዘለዎ ክንፀል የባህላይ ድዩ ዝኾነ ሓይሊ ግን ኣለዎ እዚ ሪያሊቲ ምዚ ንሕርዳእ ተባኢስካውን መከራ እዩ ኣለዎ ድዩ የብሉ እንተኮይኑ ኣለዎ ሰብኣይ ክዛረብ እዩ ትትብሎ ዘለኻ ኣንሳ ከዓ ትኽክል እያ ምክንያቱ ንሳቶም ሕጂ ካብቲ ዘሎ እሹን ላዕለ ጉልዮም ከርእይዎ ዝፈተኑ ሰባት እንድሕርዳእ ኣልዮም ኮይኖም ትኽክል ኣይኮኑን ምክንያቱ እቲ ዝግባእ ሕቶ ተሓቲቱ እቲ ዓይነት ሕቶ ኢልካ ምንፃር እቲ ሕቶ ዝምለስ እንድሕር ኮይኑ ናይ ኢኮኖሚያዊ ሕቶ ድዩ ልዒሉ ናይ ዕብየት ድዩ ወዘተ ናይ ኣድልዎነት ሕቶ ድዩ ልዒሉ እዚ ምምላስ የድሊ ይኸውን ካብዚ ወፃኢ ግን ሳከት እዩ ግን ኣለዎ እዮም ሌትስ ቢ ክሊር ኮንቴስትድ ዝብል እኮ ኣነ ኮንኩን ፈጢረ ኮንቴስትድ ዝኾኑ ኢሹስ ስለ ዘለዉ እኮ እዩ ሰባት ስለ ዘለዉ እኮ እዮም ሕቶ እዚ ዘልዕሉ ሰባት ስለ ዘለዉ እኮ እዩ ከዚ ንሕናስ ኣብዚ ድዝናና ድቲ ሽግግ ምስራት ሽግግር መንግስቲ ወክልና ናሳሊጥና መስርተናና መንግስቲ ትግራይ ትግራይ መንግስቲ አይለዩና ናምን አይለይ ከዚ እቲ መንግስቲ ንምስረት እንደሆነና መንግስቲ መስልና ንኸድነና እቲ መንግስቲ ንትኪ እንደሕልኾና እንደገና ሕግ ደኽብር ሓይሊ ያድለና ዕጡቕ ሓይሊ ያድለና ናይ መንግስቲ ቁልፍ መደብ ሕዚ መኸተም ዕዋት እዩ ትመነሰይና ከዓ ካብ መኸተም ዕዋት ወፃኢ ካሊእ ቀዳማይ ኣጀንዳ የብሉን ሕዚ ሓደ ኢዱ የልምዕ ሓደ ኢዱ ከዓ መኸተ ዕውት ክኾን ዘሎ ትመንሰይ ከም ትፈልጥዎ ጸላእቲ መኪቱ ዓዲ ዘድሕን መንእሰይ እዩ ዓዲ ዘልምዕ እውን መንእሰይ እዩ ትግራይ ናብ መንቀራቕሮ ክትኣቱ ከላ መስዋዕቲ ከፊሉ ዋጋ ከፊሉ ሕድረየታቱ ዓቂቡ ዓዲ ዘድሕን መንእሰይ እዩ ስለዚ ብሓደ ገጽ ከልምዒት መንእሰይ ትግራይ ካንጽ እዩ ብኻሊእ ገጽ ከዓ ንትግራይ ዘንጸላለዎ ሓደጋ ሰሪቡ ዘሎ ደበና ክቕንጥጥ እዩ ማለት እዩ ጽቡቕ እዩ ስለዚ እቲ ደበና ክልተ ነገር እዩ ማለት እዩ ምስ ቄሳርን ምስ እግዚኣብሔርን ኮይንካ እንዳተዋጋእኻ ተድሕኖ በቲ ሓደ ወገን ከልምዕ እዩ ዝብል ውግእ መኸተ ማለት ብሓፂሩ ውግእ እንድሕር ኮይኑ ኣብ ውግእ ልምዓት የለን እንዳልምዓኻ ትዋጋእ ወዘተ ዝበሃል እውን ሓሶት እዩ ከምኡ ዝበሃል ነገር የለን እንታይ እዩ ብሓፂሩ ኪዳን ኣመነ ባይቶሓት ማለት እዩ ናይ ባይቶሓት ኣመሓዳር ባይቶሓት ኢሉ ኣነ ኮንኩን ብርሃነ ገብረ ገርግስ ሃወስሜ ዝደግመሉ ዘለኹ ኣመሓዳር ባይቶሓት ኪዳን ኣመነ ከምዚ ዓይነት ወግዕታት ኣለዎ መናእሰይ ጋዜጠኛታት እክብ ኣቢሉ የፈራርሖም ዲ ዘሎ ይነግሮም ዲ ዘሎ እቲ መግለፂ እውን ያው ክንድገለ ዝኾነ ወንበር ንእሽተይ ውጥሕ ኢሉ ሓሳባት ይገልፅ ኣሎ ፅቡቕ እዩ ሶፍቲ ኸዲንካ ሓሳብ ምግላፅ ዋላ ሓንቲ ግን ነገር ዝተፈለየ ነገር የብሉን ኣታኸልቲ ሃይለ ስላሴ ሓጎስ ከም ዝበሎ እንድሕር ኮይኑ ደቂ ሞንጀሪኖ ወዲ ክንፈዳኞ ወዲ ህንፃ ሎማዓንተ ስመራእት እዮም ደቂ ማርያም ኩሉ ዕተገይፎኑ ሓዊኣት ወሎ እቲ መኸተ ዝበሃል ዘሎ ንስኡ ባይዘወይ በዓል ስልጣን ኣነ ዲ ክምክተልካ ኣነ ክምክተልካ ኣኽን ምክት ኢና ማለት መክት እስኪ ኣነ ክምክተልካ ማንም ኩላ ደደቃ ሰሊዳ ናብ ደገ ፈቆዶ ዝሓሸ እዩ ዝበለቶ ቦታ ቅሚጣ ማለት እዩ መወዳእቱ መክት ተመኻኸቶ በኣ ተመኻኸቱ ነንባዕልኻትኩም ቦክሰሪንግ ዋላ ኣቲኹም ከምቲ መንዮም ዝበሃል ተትገጥሙ ከም ናይ በዓል ማይክ ታይሰን ናይ ቦክስ ውድድር ተዝግበሩ እውን እምበር ካብኡ ወፃእሲ ኣነ ክምክተልኩም እዩ ገለልኩም ከይተሓስቡ ዘይነቕሐ ዝኾነ ይኹን ሰብ እንድሕር ደኣ ይምልከተን ኢሉ ኣትዩ ብወለንትኡ
كم من جار حليفة عرن بلكن كرن بلكن أنت أبي خن نبرن هبكن يوم زول ولدنا تمخرو تابيو مكراي مكرويو مكرا إز مكر كأبت حدو جن صبوا مهرز مكر سو أنا حجي كتك على سلة تهم دقهم كابيلو تهم دقهم محلفي موتي كان زي باسبورت كان زي خلفال كان زي مسواتي ونيت عناسين سمعوا أنا حاول مسواتي عندما تأثير سحاقة كلنا قال يتمنتينه immediately خالي يسأل لخوانتني إني دحر مسوات حاوي بقى دحر مسوات حاوي خالي سوقينا وزحت تسجمات فتيرو نتعنا مساء ناجنكت نحسب نبزح نجار كله تفرقوا ما جرشوا لو خذ لخو رجع لو زنا خذ لقيت أمانة نجار نيجي كعم عربي وتكسرنا بتحنا كلهم كوز خنا تزي كما هارو كلكم يدون كندي عمت صرحة سنة توكلي بقى كوزي استمهارو مخنيات عدي حد حاوي مستسوى إني كابو زعتواصلوا له جميع كساب حجينا مو توصيحوها كابزين الحر أنا سب كم هارا لو يدي إزجمتيلو هو حقها لبام هو تغكلي وجزيت عما ندات عما خد اللو أنت تكوينه مالتي بابا صراحة شومون سخا أبحان تدري كم زجير كا شو ما هادش ليش كتبوا له مثل بالي بالكان ماني هالسخا أما أي تسرح نسرح خنديس وحراي ماني خان السخا زبل حتى قن أنا وكل جزء يو كساب حجي زرق زلهم ماني خان السخا خمزي لكات الزارب قال من كونير أنا نزين خزارب زي ماني خازبل حتى نايزوم النونات نايزوم جهورات نايزوم ترجوقات نكايدا يو ماني خان السخا خمزي لكات الزارب من كونيرني من تخويني أنا هم إلى خزارب زغل بمن النتيسي من النت ويكاب انتهي مخواني دي خاطر لها سبيه بقى نورمال ماني خان السخا مالت انتهي مالت انتهي كونيرني نايسنة طب سرحة نخيس علول بعد هفت كونيرني ويك أنا نايسنة طب سرحة نخيس ليزر جاكيت خدينو أب مدرخ زخونة سكارف جيرو قطم زقربة سب كونيرني اجت امي بقى انا يقط امي يخيل بقى بتطلو زل خان دحر كوين ماني خان السخا زبل قال كا غرفو ماني خا مالتسي تايم مستطلو زل خازت تحز ነገር يبولن ሰባት نزم هارسب نطير كامتيخا خمس غير كاتتقعو حجي دونغينا يمينا خنغرك سو صحفتي بتامينا دونغيلم مره كمان مره دونغينا بزغبا يملس زليم دلو كنصرح له مينا شحيرو نطاني قوكب تهبزا تግራوي تحفتنا تجسي شحيرو نيرتر تግራوي دي تبيو تجي شحيراسي نطاني قوكب تبيو نسخ زي تهبي انت اخوين كمالتي ناتاس تاي ملكتك حجي نسخي نعمنت تግራوي دي تبيو شحيرو هبني خو انا رايو نزي هبلخو تبلي بقى تاي ملكتك حجي نعمنت تايز ملكتك كبتنا تا ገንዘብ تهيباسي تايز ملكتك ويلي تايز بحال بسرو نعبان دا تسامع معنا ندو نسامع مع عندك دفي كحجز كله مالت لوم ديو حجز تجميرو كما يلي حدش نجار كوينك زل حجري حجز تجميرو خندي حجز نحنا كوينا خندي يتصقم حليفنا سلازم مسانا حجزونا ندابلنا بزح قساب زحجي اوانسي كم حزب كواد اتي ترى حجزوا لنا نحجزهم نبرناس نحنا اينا قالنا انا شو مزرزرنا يزون كلهم زحجزونا ابنت بايزتو ገንዘብ مالتي حجي نسخس حجري حجز حجز زلو كلادي زغبر زلو مسلا ايو ገንዘብ ايو كتحجز دليا نتخكلنيا تحجز سبك حجزاكو افتر اول ولا تزي يخون ግን مسلا عندي افت ገንዘባሲ انا نسا مسل زلوات نسخس انتايو ገለገለ ይሰብዝኒ ማለትي ابزي يملكتو بمئتاويو تصقم زفطر سو تصقم يا تفطر دليا ايو بر اكم دي عينت ጉዳያት محواس الله يكونن كبرات وفتوات نايلهم عن فيديو دس كبلكم تسفا قبر دس نحرد ازبلكم كوين خانه الشانل دي مالتي كل غزي نمصخم سبسكرايب شير غلا غبريكم مبزحاتهم سبات كابز نايلم قنا فيديوتاتي صبوات ريتوتات يبو طفيو انت خوينه طفي خانه دحند خدا يبلو بتوساخ ابزي ممبرز بحال ممبرشيب كاي اتولو مالتي نسخاتكم وناوم يماسلكم يزبل مونايلهم عن فيديو نزي يمثل كسام موداتا مدب تخاتاتيلكم ني موداتا حنات ايريتو سلتغرفو بتعامي اذا خمسكنكم زدلي لو ام قنا خونلكم يمنه تشاو احنا قنديتا good light نحن حضرت حواتي ما نستوي